ሰላም ተኸታተልቲ እዛ ቻነል ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጃመይ ንምምልካት ክፍተያ ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ተኸታተልቲ እዛ መደብ ከመይ ቀኒኹም ኣብ ዝሓለፈ ብዛዕባ እዚ ናይ ምርጫ ናይ ዓዲ እንግሊዝ ምስ እዚ ንሩዋንዳ ንሓተት ዕቑባ ክምለሱ ዝበሃል ዘሎ ኣተሓሒዘ ተዛሪበ ነይረ እዚ ንወርሒ 7 ዕለት 4 2024 ዝካየድ ምርጫ ንስደተኛታት ብፍላይ ከዓ ንሓተት ዕቑባ ንምንታይ ፅቡቕ ዜና ምዃኑ ተዛሪበ ነይረ ምክንያቱ እዚ ተወዳዳሪ ዘሎ ሰልፊ ዕዮ ወይ ሌበር ፓርቲ ክዕወት ተስፋ ኣለዎ እንድሕር ተዓዊቱ ድማ እዚ ናይ ሩዋንዳ ናይ ስደተኛታት ምምላስ ኩሉ ካንስል ክገብሮ ምዃኑ ዝኾነ ስደተኛ ከዓኒ ንሩዋንዳ ከምዘይምለስ መራሒ ናይቲ ሰልፊ ሰር ኬር ስታርመር ተዛሪቡሎ ስለዚ ምስኡ ተሓሒዘ ስለምንታይ እዚ ምርጫ ኣገዳሲ ምዃኑ ሰልፊ ዕዮ ከዓ ስለምንታይ ክዕወቱ ትፅቢት ይግበረሎም ኣሎ ተዛሪበ ነይረ እቲ ሓደ ኣሰካፊ ዝነበረ እዚ ናብ ስልጣን ዘሎ ሰልፊ ኮንዘርቫቲቭ ወይ ከዓኒ ዓቀባዊ ሰልፊ ነዚ ስደተኛታት ንሩዋንዳ ምስዳድ ማለት እዩ ክደፍኣሉ ምፅንሑን ከም ኣካል ናይቲ ጎስጓስ ንምርጫ ክጥቀመሉ ምፅንሑን ፍሉጥ እዩ ኮንደኾን እታ ምርጫ ቅድሚ ምእካላ ስደተኛታት ንሩዋንዳ ይሰድዶ ዝብል ስክፍታታት ፀኒሑ እዩ ሕጂ ግን ሓድሽ ሓበሬታ ከዓ መፅእ ኣሎ ቀዳማይ ሚኒስተር ናይ ዓዲ እንግሊዝ ወይ ከዓ መራሒ ናይቲ ኣብ ስልጣን ዘለዎ ዓቀባዊ ሰልፊ ቀዳማይ ሚኒስተር ሪሺ ሱናክ ቅድሚ ምርጫ ንሩዋንዳ ትኸይድ ኣየር የላን ቅድሚ ምርጫ ንሩዋንዳ ዝኸይድ ሓታት ዕቑባ ወይ ስደተኛ የለን ይብል ኣሎ እንድሕር ተዓዊተ ግን ክቐፅሎ እየ እንዲ ዝብል ዘሎ ከምቲ ዝሓለፈ ዝገለፅክዎ ከዓኒ እዚ ናብ ስልጣን ዘሎ ኮንዘርቫቲቭ ወይ ሰልፊ ዓቀባዊ ሰልፊ ክሰዓር እዩ ድብል ዓብ ትፅቢት ዓብ ተስፋ ኣሎ ብብዝሒ እውን ይስራሓሉ ኣሎ ስለዚ ካብቲ ኣብ ዝሓለፈ ዝበልክዎ እዚ ናይ ምስዳድ ናይ ስደተኛታት ናብ ሩዋንዳ ዘሎ ኣይመስልኒ ዝበልክዎ ሕጂ ከዓ ብዝያዳ ዝሓሸ ዕድል ኣሎ ናብ ሩዋንዳ ቅድሚ ምርጫ ተዘይከይዶም ድሕሪ ምርጫ እውን እቲ ናብ ስልጣን ዘሎ ዓቀባዊ ሰልፊ ክሰዓር ዓብ ትፅቢት ስለ ዘሎ ዳርጋ ናብ ምትራፍ እያ ትመስል ዓብዪ ተስፋ ዓብዪ ዜና ንኩላትና ስደተኛታት ብፍላይ ከዓ ነዞም ሓተት ዕቑባ እዩ ግን እዚ ማለት እቲ ከም ቀዲሞ እውን ከም ዝበልክዎ ኩሉ ንሕጂ ዝኣቱ ዕቑባ ክወሃቦይ ወይ ካልእ መገዲ ኣየምፅኡን ማለት ኣይኮነን ስለዚ እቶም ዘይተበገሱ ንዓዲ እንግሊዝ ክመፁ ኢሎም ዝሓስቡ ዘለው ተረጋጊኦም ነቲ ዜና እንድሕር ተኸታቲሎሞ ፅቡቕ እዩ ካልእ ከዓ ኣብ ዓዲ እንግሊዝ ዘለው ፈሪሖም ኣብቲ ክፍርምዎ ዝግብኦም ፍራም ስለ ዘለዎ ነቶም ሓተት ዕቑባ ዘይፍርሙ ዘለው ወይ ካልእ ከማልእዎ ዝግብኦም ከም ክፋል ናይቲ ኣብ ዓዲ እንግሊዝ ምስ ኣተው ክገብርዎ ዘለዎም ዘይገብሩ እንድሕር ኣለው እቲ ዝግብኦም ነገር ኩሉ ክገብሩ እቲ ምፍራም እውን እንተፈሪሞም ፅቡቕ እዩ ዝብል ርድኢት ኣለኒ ክሳብ ሕጂ እውን እቲ ዝመፅእ ዘሎ ነገራት ኩሉ ንስ እዩ እዚ ማለት ግን ኪዱ ፈርሙ ኢለ ምድፋእ ኣይኮነን ግን እቲ ናተይ ሓበሬታ ይህብ ኣለኹ ሰባት ከዓ ናቶም ውሳነ ይገብሩ ማለት እዩ እቲ ሓደ ፅልዋና እንታይ ዝኸውን እንተዘይፈሪምካ ምናልባሽ እቲ ኩሉ ዝህቡካ ናይ ገዛ ኣገልግሎት ዝህቡካ እንድሕር ኣለው ናይ ጁባ ገንዘብ እውን ይወሃብ እንድሕር ኣሎ እቲ መነባበሪ ዝኾናካ ቁሩብ ገንዘብ ንዕአን ከቋርፅዎ ንኽእሉ እዮም ከም ሓደ ዝጠፍአ ስደተኛ ወይ ኣብ መስመር ዘየሎ ተባሂሉ ነቲ ናቱ ናይ ዕቑባ ወረቐት እውን ክስሕብዎ ወይ ካንስል ክገብርዎ ስለ ዝኽእሉ ሳዕቤና ኣለዎ ስለዚ እዚ ዝመፅእ ዘሎ ዜናታት ፅቡቕ ወረ ፅቡቕ ተስፋ እዩ ንዕኡ ኣቦትኡ እንከሎ እቲ ስደተኛ ወይ ሓታት ዕቑባ ክገብሮ ዘለዎ ነገር ኩሉ ከዓ እንዳገበረ ክፀንሕ ከዓኒ ፅቡቕ ኮይኑ ይስማዓኒ ኣብ ዝቕፅል እውን ተወሳኺ ሓድሽ ዜና ሓድሽ ሓበሬታ እንድሕር ኣሎ ክነግረኩም እየ እታ ናይ ብቐዳማይ ዝሰራሕክዋ ቪድዮ ተዘይሰማዕኩማ ኣብ ታሕቲ ክገብራየ ፒን ክገብራየ ተመሊስኩም ብዛዕባ እንታይ ሓበሬታ ደሎ እቲ ምርጫ እንታይ ይመስል ስለምንታይ እዩ ኢልኩም ክትሪእዎ ትኽእሉ ኢኹም ብሓፈሻ ግን
ወርሒ 7 ዕለት 4 ወይ 4 of July ማለት እዩ ናይዚ ዓመት እዚ ጀነራል ኤሌክሽን ኣሎ እቲ 650 መንበር ዘለዎ ናይ ኤምፒ ወይ ኣባላት ናይ ፓርልያመንት ክምረፁ እዮም ሓድሽ መንግስቲ ከዓ ክቀውም እዩ ማለት እዩ ንዓና ዝኸውን መንግስቲ ይግበሮ የቀኒየለይ